Deutsch mit Amir lernen. ሰላም ሰላም፣ ከመይ ውዒልኩም ዝኸበርኩም ተኸታተልቲ መደብና? ንሎምዓንቲ ዳልየልኩም ዘለኹ መደብ ከምቲ ኣብ ኣርእስቲ ዝረኣኹሞ ኣብ ቋንቋ ጀርመን A1 ከመይ ጌርና ሰላም ንበሃል ከምኡ እውን ንሰናበት ዝብል ኣርእስቲ ክኸውን እዩ። ሰናይ ምክትታል። ኣብ ቋንቋ ጀርመን ሰላም ክንበሃል ወይ እውን ክንሰናበት ብዙሕ ኣገባብ እኳ እንተሃለወ፣ ኣብዛ ዳልያ ዘለኹ መደብ ግን ብሕፅር ዝበለ ንተምሃሮ ቋንቋ ጀርመን A1 ዝጠቅስ ክኸውን እዩ። ኣብ መጀመርያ ንሓደ ሰብ ክትረኽቦ እንከለኻ ኣብ ዝኾነ ይኹን ቦታ ሰላም ብምባል ሰላምታኻ ክትጅምር ትኽእል። እዚ ከዓ ብቋንቋ ጀርመን ሃሎ ይበሃል ማለት እዩ። ሃሎ ኢሉ ንዝተዛረበካ ሰብ ወይ ንዝሓተተካ ሰብ ወይ ሰላም ንዝበለካ ሰብ ልክዕ ንስኻ እውን ሃሎ ኢልካ ትምልሰሉ ማለት እዩ። ሃሎ ትርጉሙ ሰላም ይኸውን ኣሎ ማለት እዩ። ሃሎ ኢልካ ብሃሎ መልሲ ምስ መለስካሉ wie geht's dir፣ ከመይ ኣለኻ? Wie geht's dir፣ ከመይ ኣለኻ ኢሉ ክሓተካ ይኽእል እዩ ወይ እውን ክትሓቶ ትኽእል ኢኻ ማለት እዩ። መልሲ ናይዚ ድማኒ mir geht's gut, danke። Mir geht's gut, danke። ኣነ ጽቡቕ ኣለኹ፣ የቐንየለይ ማለት እዩ። Wie geht's dir? Mir geht's gut, danke. Und dir? ንስኻ ኸ ከመይ ኣለኻ? ከመይ ኣለኻ? ኣነ ጽቡቕ ኣለኹ፣ የቐንየለይ። ንስኻ ኸ ከመይ ኣለኻ? Und dir? Mir geht's auch gut, danke። ኣነ እውን ጽቡቕ ኣለኹ፣ የቐንየለይ። Mir geht's auch gut, danke። ብድሕሪኡ ስሙ ክትሓቶ ትኽእል ወይ ስምካ ክሓተካ ይኽእል። እታ ሕቶ መን ኢኻ ስምካ ንምባል ንጥቀመላ ብቋንቋ ጀርመን wie heißt du? Wie heißt du? መን ስምካ ማለት እዩ። መልሲ ናታ ከዓኒ ich heiße፣ ኣነ ስመይ ማለት እዩ። ኣብዚ ሕጂ ሽም ናይ ኣብነት ናቱ ሂብና ኣሎ ነዛ ቪድዮ ዘዳለዋ ሰብ። Ich heiße Mehmet፣ ኣነ ሜህሜት ሽመይ። Und du፣ ንስኻ ኸ? Ich heiße Mehmet und du። ኣብቲኣ ሜህሜት ትብል ዘላ ሕጂ ናትና ሽም ነእትወላ ማለት እዩ። እቲ ሽሙ ዝነግር ዘሎ ሰብ ንስኻ ኸ ኢልዎ ኣሎ። Ich heiße Mehmet und du፣ ኣነ ሜህሜት ስመይ፣ ንስኻ ኸ? Ich heiße Timo። Ich heiße Timo፣ ኣነ ቲሞ ይበሃል ይብሎ ኣሎ ማለት እዩ። Wie heißt du? Ich heiße Mehmet und du? Ich heiße Timo። ካበይ ከም ዝመፀ ንሓደ ሰብ ክንሓቶ እንከለና kommen ዝብል ግሲ ወይ ቨርብ ንጥቀም። ኣብ ሙሉእ ሓሳብ ክኣቱ እንከሎ woher kommst du? ካበይ መፂኻ ንምባል እዩ። Woher kommst du? Woher kommst du? Ich komme aus Kenia. Und du? ኣነ ካብ ኬንያ መፂአ፣ ንስኻ ኸ? Ich komme aus Kenia. Und du? Ich komme aus Kenia. Und du? እታ ኬንያ ትብል ዘላ ሕጂ እቲ ወዲ ዝመፀላ ሃገር እዩ። ንሕና ካብ ኤርትራ ተመፂና ich komme aus Eritrea ንብል ማለት እዩ። Ich komme aus Dänemark። Ich komme aus Dänemark። ኣነ ካብ ዴንማርክ መፂአ ይብል ኣሎ ማለት እዩ። Ich komme aus Dänemark። እቲ ዓዲ ተፃሒፉ ዘሎ ዴንማርክ ኬንያ ዝብል ሽም ናይ ዓድና ክነእትወሉ ንኽእል ኢና ማለት እዩ። ሽም ናይ ዓድና ክነእትወሉ ንኽእል ኢና ማለት እዩ። ዕድመ ንምሕታት ክንደይ ዕድሜኻ ንምባል Alter ይበሃል ብቋንቋ ጀርመን። እንታይ ኢልና ነእቱ? Wie alt bist du? ክንደይ ዕድሜኻ? Wie alt bist du? Wie alt bist du? ክንደይ እዩ ዕድመኻ? Ich bin 24 Jahre alt። ኣነ ዕድመይ 24 እዩ። Ich bin 24 Jahre alt። ኣነ ዕድመይ 24 እዩ። Und du? Ich bin፣ und du ማለት ንስኻ ኸ ማለት እዩ። Ich bin 23 Jahre alt። ኣነ ዕድመይ 23 እዩ። Ich bin 23 Jahre alt። Auf Wiedersehen ክሳብ እንደገና ንራኸብ ንምባል ጥቀመሉ ቃል እዩ። ብኣካል እንድሕር ኮይኑ ማለት እዩ። Auf Wiedersehen፣ auf Wiedersehen። Tschüss ኢልካ ከዓኒ ትምልሰሉ ወይ ከዓ auf Wiedersehen ኢልካ እውን ክትምልሰሉ ትኽእል ኢኻ። Auf Wiedersehen ከይትነውሓና ከየስልችወና ምእንታን ተዘይተረዲኣትና ደጊምና ንስማዓያ። ጽን ኢልኩም ሰማዕኩምን የቐንየለይ። ሰናይ ናይ ትምህርቲ ግዜ የምነየልኩም። ደሓን ቀንዩ። ቻው።